ዓባይ ስነ ጥበባዊት ኤልሳ እስቲፋኖስ ንእሽተይ ዕላል ክንገብር ፈቒዳትልና ኣላ እሞ ብኽብሪ ናብዛ መድረኽ ኣሰኒለ። ሕራይ መጀመርታ ኤልሲ እንኳዕ ናብዚ መደብና ብሰላም መጻኺ። ሕጂ ኮነት መጽያ ኣብ ዝሓለፈ መደብ ነይረ እያ። ሎሚ ግን ጋሻና ክትኮኒ ፍቓደኛ ስለ ዝኾንኪ ብሽመይን ብሽም እዚ መደብን ከመስግነኪ እፈቱ። ንኹላትኩም ሰላም ብለኩም። እንኳዕ ነዚ ከምዚ መድረኽ በቓዕና። ማሕበርና ይዳብሮ ኣይዳ። ኣሜን። ሕፅር ዝበለ ዕላል ኢና ክንገብር። ንዓይ ብዙሕ ጦብላሕታ ኣለኒ። ኮላይ ድምፃዊት እያ፣ ግን ሞር ብተዋሳኢት እየ ዝፈልጣ። እሱ ደሓር ሕጂ ይገልፆን እየ። ሕፅር ዝበለ ግንሲ ኤልሳ መን እያ? ኤልሳ እስቲፋኖስ ይበሃል። ተዋሳኢት እየ። ከምቲ ዝበልካዮ ከዓ ፈታኒት እየ ደርፊ። ብናይ መድረኽ ድራማ እየ መፅየ። ኣብ ቤት ትምህርቲ ሰውራ እየ ዓብየ። ኣብ ሳሕል እየ ተወሊደ ማለት እዩ። ሕጂ እዚ ናይ መድረኽ ድራማ ብኡ እየ ጀሚረ። ፊልሚ ትበልፁኒ ትኾኑ ኢኹም፣ እዚ ናይ ፊልሚ ስራሕ። ሕጂ ብናይ መድረኽ ድራማ እየ ጀሚረ። ናይ መድረኽ ድራማ ማለት ትፈልጥዎ ኢኹም ኩላትኩም፣ እቶም ትፈልጥዎ። እቲ ፊልም ብዙሕ ክሳይ ኣይኮንኩን ማለት እዩ። ስጋዕ እዚ ሕጅስ ይሕድሰኒ እዩ ተተየ ዝብል። ናይ መድረኽ ግን ብኡ ጀሚርና፣ በዓል ኢሳያስ ጸጋይ ነብሶም ይምሓሮም። ባይ ዘ ወይ እታ ናይ ናብ ስነ ጥበብ ምእታውክሲ እታ ኣጋጣሚስ ከመይ ነይራ ማለት? ስነ ጥበብ ምእታወይ ቤት ትምህርቲ ሰውራ እንድየ ዓብየ። ሕጂ ኣብቲ ቤት ትምህርቲ ኩሉ ነገር ኢኻ ክሳይ ትገብር። ብሓንሳእ ኢኻ ኣብቲ ቤት ትምህርቲ ትምህርትኻ ወፂኻ፣ ሕጂ ኩሉ ኢና ንፍትን፣ ስፖርቲ፣ ሙዚቃ፣ እዚ ኣክሮባት ገለ ኢልና ክሳይ ነብሎ ገለ። ካብ ትምህርቲ ተፈዲስካስ ኣብ ሓደ ጋንታስ 400 ተምሃሮ ኢኻ። 20 ኣለይትኻ ኣለዋኻ፣ 400። ሕጂ እቲ ፀወታ ኣይትቋፃፀሮን ኢኻ። እንታይ ስምዒትካ፣ እንታይ ገለ ሰዓታት ፍሉይ ኣለካ፣ መፅናዕትኻ፣ ገሌኻ፣ ገለ መለ ገለ። ሕጂ ኩሉ ብሓንሳእ ኢኻ ትገብሮ በቲ እተፈለየልካ ሰዓታት። ሕጂ ክራር ነይራ። ክራር፣ ሕጂ ክራር ዝበዛሕና ቤት ትምህርቲ ሰውራ ነበርና፣ ንኽእላ ኢና ካባይ ጀሚርካ። ምኽንያቱ ኣብ ገጋንታ፣ ኣብ በብመስርዕ ከዓኒ ገለ ትምደበልካ፣ ከምዚ ንመዘናግዒ እዮም ዝሓስብዎ። ብሪጋ ኢኻ ትሕዛ። ሕጂ ዝሓዘ ቀዳማይ፣ ካልኣይ፣ ሳልሳይ ክሳብ ትዓርብ ሪጋኻ ትበፅሕ፣ በብሪጋ ኢኻ ክሳይ ትገብር። ሕጂ ኣብታ ሪጋኻ ኣብታ ሰዓት ድያ፣ ኣብታ ፍርቂ ሰዓት ድያ ትምድባ ንሓንቲ መዓልቲ፣ ስቕ ኢልካ ኢኻ ሰዓትካ ክሳብ ትኣክል ትሃርማ። ክራርካ እዞም ትኽእልዋ እንድሕርስ ኖታ የድልያ ዋላ ላዕለዋይ ከም ኢድካ ከም ዝግበሮ የድልያ ገለ የድልያ እንድሕር ትሃርም ኮንካ ይመፃልካ እቲ ዝኾነ ነገር። ሕጂ ኩልኻ ክራር ትኽእል፣ ኩልኻ ኣክሮባት ትጋማጠል፣ ኩልኻ ኩዕሶ ትፃወት፣ ኩልኻ ትዝምር ገለ ገለ እዩ። ደሓር እንዳዓበኻ ምስ ከድካ፣ እዚ ድሕሪ ናፅነት ማለት እዩ፣ ኣበይ ኢኻ ትተድምዕ ብናትካ ክስታይ እታ ሽሙ ክትከውን ትኽእል ኢኻ። ካብኣ ክስታይ ኮንካ ማለት እዩ። ሕጂ እቲ ክእለት እቲ ዓቕሚ ስለ ዘሎ ምሳኻ ኣብ ድኾነ ተመዲብካ፣ ዛትስ ዋይ ቤት ትምህርቲ ሰውራ ከምዚ ምንኣድ ደኣ ከይመስል እምበር ብኩሉ ነገር ስለ ኮንካ ትዓቢ ኣብ ዝተመደብካዮ ነገር ከምዚ ቤት ትምህርቲ ሰውራስ ፀብለል ዝበለ ነገር ኣለና። ከምዚ ክስታይ ኣይኮነን። ማለት ትምስክርዎ ይብል እየ ቤት ትምህርቲ ሰውራ ትፈልጥዎም ተኾንኩም። ሕጂ እሱ እዩ ትተዓባብያ ዛትስ ዋይ እምበር ሕጂ ኣነ ንባህሊ ውድብሲ ንባህሊ እንድየ ኮይነ መፅየ ካብ ቤት ትምህርቲ ሰውራ 88 ኣባላትና ምስ እዚ ናይ ናደው ናይ ገለ ክስታይ ምስ ኮነ ኩሎም ምስ ከተቱስ ቤት ብኮ ኮይኑ። ትምህርቲ ጠጠው ኣቢልና ሓምሻይ ክፍሊ ኢና ክስታይ ጌርና፣ ሓምሻይ ኢና ንናፅነት መፂና ማለት እዩ። ሕጂ ኣብቲ ሕጂ ብምሉእና እቶም ሓምሻይ ክፍሊ ዝነበርና ተምሃሮ ተመዲብና ኣብ እንዳ ኢደ ስራሓት፣ እንዳ ሃንደሳ፣ እንዳ ከቢድ ብረት፣ እንዳ ገለገለ። ሕጂ ኣብኡ እዚ በዓላት ክኸውን ከሎ፣ 8 መጋቢት እሱ እዩ በዓል ነይሩ። 1 መስከረም ገለ ብረታዊ ቃልሲ ማለት እዩ። 1 ጉንበት መዓልቲ ሰራሕተኛታት ገለ መለ ገለ ክኸውን ከሎ በብቲ መዲብካዮ ዘለኻ ነገር ተርእኻ ዝኾነ ነገር። ሕጂ ኣነ ዝኾነ ክስታይ ሂቦምኒ ኣብኣ ሰሪሐ ድራማ ማለት እዩ። ናይ 8 መጋቢት እያ ከማን ነይራ። ናይ ደቂ ኣንስትዮ ገለ ኢለን እተን ዝነበርና ደቂ ኣንስትዮ። ሕጂ እንዳ ዜና እየ ከዓ ከምዚ ሃገራዊ መርሓ እዩ ዝበሃል ነይሩ ኩሉ ኣብ እንዳ ዜና ክሳይ ማለት። ኣብኣ ምስ ሰራሕኩ ኮይኑ ስምዓና ኣነ። ሕጂ ተመዲብካ እንዳ ዜናን ባህልን ሓደ ስለ ዝኾነ ንባህሊ ተመዲብኪ ተባሂለ እየ ከይደ። ከምዚ ምምዳብ ኢኻ ትሓስቦ። ግን ደሓር ብምንታይ ኢኻ ናብቲ ባህሊ ክስታይ ኮንካ? ኣብኣ ምስ ሰራሕኩ እዚ ናይ ንእሽተይ ኮንካ ምስራሕካ ንባህሊ ውድብ ብኮ ነይርዎም መስለኒ። ወይኒ ጥራይ እያ ነይራ ክስታይ ኮይና ትሰርሕ። ሕጂ ኢሳያስ ጸጋይ እታ ስራሕ ክስታይ ምስ ገበርኩ እንዳ ዜና ሓደ ስለ ዝኾነ ኣሃዱ ካብኣ ማለት እዩ ንባህሊ ውድብ ክስታይ ኮይና። ሕጂ ባህሊ ውድብ ዋላ ሓንቲ ዝሰራሕኮ ስራሕ ይብለይን። እቲ ናይ ወይኒ ቦታ ግን እሳ ንደገ ትኸይድ ስለ ዝነበረት እቲ መጀመርታ ስራሐይ ማለት እዩ። ናተይ ስራሕ ይነበረንን ክመፅእ ከለኹ ክንኣቱ ከለና ማለት እዩ። ናይ ወይኒ ስራሕ እሳ ትኸይድ ስለ ዝነበረት እቲ ናታ ቦታ በዓል ኣቦይ ሳጅን ገለ መለ ገለ ዝብል ድሕሪ ናፅነት እዩ ማለት ናፅነት ይመፅእ እዩ። እሱ ሰርሖ ነይረ ኣብቲ ናይ መድረክ። ሕጂ ንሕና ቤት ትምህርቲ ሰውራ ከለና እቲ ቀልጢፈ ነቲ ናይ ወይኒ ሲ ተለማሚደ ወይ እቲ ስራሕ ክስታይ ገይረ ገለ መለ ኣይኮንኩን ክስታይ ገይረ። ሕጂ ደኣ ተሞኪርካ ርኢኻ ክስታይ ጌርካ ኣፅኒዕካ ገለገለ እዩ ነይሩ። ሕጂ ንሕና ናይ ፊልም ንርኢ ኢና። ከምዚ ኣብቲ ቤት ትምህርትስ ሰዓት 6 ገለ ምርኣይ ፊልም ነይርና መደብ ቅድሚ ንምድቃስ ተሽክል ምኻድና። ሕጂ ናይ ባህሊ ውድብ ኢና ንርኢ። ናይ ባህሊ ውድብ ፊልምታት በዓል እቲ ካልእ ኲናት ኣቦይ ሳጅን ገለ ኢና ንርኢ። እሱ ስለ ንርኢ ሕጂ እቲ ዝምባለ ሕጂ ኣይተለልዮን ኢኻ፣ ብሓንሳእ ኢኻ ስቕ ኢልካ ኣብቲ ፀወታ ስፖርት ኣብቲ ገለ ኣብቲ ገለ ንኸውን እምበር ለካ እቲ ናይ ኣርት ናይ ምውሳእ ናይ ክስታይ ነገርሲ ኣሎ ውሽጠይ ማለት እዩ። እቲ ክስታይ ብዘይ ምግናን ኣነ ባህሊ ናይ ወይኒ ስራሕ ክሰርሕ ከለኹ እቲ ቤት ትምህርቲ ሰውራ ከለኹ ክንሪኦ ከለና እቲ ፊልሚ እየ ኣፅኒዐዮ። ምክንያቱ ቀጥታ ንዑደት እዮም ዝኸዱ ነይሮም። ወይኒ ንካልእ ዑደት ከይዳ ኣነ ከዓ ነቲ ናይ ወይኒ ሒዘ ማለት ሽዑ ተለማሚደ እንደ ምስ በዓል ጀንደ ገለ ኮይነ ጓሉ ኮይነ ገለ ገለ ግን እቲ ዝበዝሐ ምሸት ምሸት ቅድሚ ክስታይ ከነብል ብኡ ንዘናጋዕ ስለ ዝነበርና እሱ ስለ ዝኾኑ ብፕሮጀክት ከምዚ ቪድዮ ክስታይ ገይሮም ደርኢና ኣፅኒዐ። ናተይ ደይኮነስ ናይ ታንኪ ከማ ኣብ ናይ ታንኪ ሕጂ እስሕበኒ ስለ ዝነበረ እቲ ኣዋሳስኣ ዋላ እታ ካራክተር ኣብቲ ካልእ ኲናት ኣስቴር ኮይና ዝሰራሓታ ሲ ስጋ ሕጂ እቲ ቃላት ዝብሎ ኣብታ ክቋየቆ ከለዋ ምስ ኣዲኣ ክትቋየቆ ከላ ሰበይ ህዝበይ መን እቲ ሰበይን ህዝበይ እስኽን ኣቦይን ብፍላይ ከ ኣቦይ ኣብ ህይወተይ ክሓኮ ዘይክእል ስምብራት ገዲፍኩምለይ ከም ዘለኹም እምበር ዶ ርዳእኪ ገለ ዝብል ሲ ሽዑ ዘፅናዕኩ ናተይ ኣይኮነን ግን ካብኡ ዘፅናዕኩ ሕጂ ናተይ ከዓ እሞ በዓል ኣቦይ ሳጅን ገለ ገለ ሕጂ እሱ ክብለኩም ኢለ ቀጥታ ኣብ ስራሐይ ኣትየ እቲ ድሪኦ ዝነበርኩ በዓል ወይኒ ክዋሳእ በዓል ታንኪ ሳይ ገይረ ድሕሪ ናፅነት ግን ዝብለኩም ዘለኹ በቲ ትፈልጡኒ ማለት እዩ። በታ ኣደ ጀሚርኩም ይኣለካ። ናይ መድረክ ድራማ ካብ ደይ ትሰርሒ ክንደይ ጌርኪ ኣለኺ? ሕጂ እዚ ናይ በዓል ናፅነት ናይ መድረክ ድዩ ክበሃል? ፕሌይባክ ማለት ድዩ? ኤኒወይ ክንደይ ጌርኪ ኣለኺ? ማለት እሱ እየ ዝሰርሕ ነይረ ክሳብ እዛ መጨረሻ ዝመፅእ። ተጋይሽ ኪሎ ከ ነዚ መድረክ። ኢንተርቪውስ ኣይፈቱን እየ ገይረ ኣይፈልጥን እየ። ብጀካ ኣብዚ ዓዲ መፅየ ደቂ ሎሚ ኢና ንፈቱ እኮ ኢንተርቪው። ደቂ ሎሚ ሰለስተ ፊልም ገይረ ኣይፈልጥን እየ። 30 ኢንተርቪው ንገብር። እታ ኣደ ዝሰራሕና ከምኡ እንዲና ዘለና ሓቂ ዶ? ናይ ቀደም ኢንተርቪው ኣይፈትዉን እዮም። ብዙሓት ኣለዉ ስጋብ ሕጂ ኢንተርቪው ክገብሩ ደይረኣኽዎም ማለት እዩ። ዋላ ኤልሳ ሕጂ ትሽገር ፀኒሓሲ እንታይ ደኣ ኮይና እዚ ናይ መድረክ ትሰርሖ ነበረት ንሳ ድያ ኢለ። ኣይክእልን እየ። ዕትብ ዝበለ ስራሕ ሲ ከምዚ ዘረባስ ኣይክእልን እየ። እንድሕር ኣብቲ ስራሕ ምስ ኣቶ ድራማ ተትኸውን ሕጂ ብድራማ መልክዕ ኣፅንዕዮ ኢልካ ገለ ሂብካ ነርካ ተትኸውን ስራሕ ቁሩብ ከዛንየና ማለት እዩ። ቅድሚ ናብታ ኣርት ምስጋርና ሲ ኣብ ቤት ትምህርቲ ሰውራ ከለኺ ገለ ዝዝከረክ ማለት እዩ። ሓንቲ ኣላ ኩሉ ግዜ ትበሃል ደስሕቑና ነበሩ ኣብቲ ገዛውትና ማለት እዩ። ነብስኹም ትሕፀቡ ስተር ኢልኩም ትሕፀቡ እሞ ደሓር እምንስ መንቀፂት እያ ኢልኩም ትበሃል። ናይ ቤት ትምህርቲ ሰውራ፣ ቤት ትምህርቲ ሰውራ እንድሕር ዘኪርና ኩሉ ነገርና ድራማ እዩ። ኩሉ ነገርና ነዞም ደረስቲ በብክስታይ ሂብካ ኣሽሙ እንድሕር ጌርካዮ እወ ኩሉ ቀዳይ ነገር 400 ተምሃሮስ ሕሰቦ ኣብ ሓንቲ ጋንታ 10 ዓመት ሲ ሓደ ዓይነት ምስ ሓደ ዓይነት ሰብ ኮፍ ትብል ሓደ ዓይነት ሰብ ምንቲ በርካ 20 ሰባት እዮም ኣለይትኻን ሓፅቡኻን መማህራንካ ካሊኦም ግን ኣብ ካሊኦም ዝቕመጡ። ሕጂ ነቶም ብዙሒ ስለ ዘለና ብመኣድኻ ብመደቀሲኻ ብገለ ብገለ ብኸም እዮም ክሳይ ዝገብሩኻ። ሕጂ 10 ዓመት ምሳኻ እየ ኮፍ እታ ኮፍ መበሊተይ ኣብ ሓንሳብ ምስ ተሓዘኒ ኣብኣ እየ ኮፍ ክብል ደለኒ። ሕጂ ምሳኻ እየ ኮፍ ክብል፣ ምሳኻ እየ ዝድቅስ። መስራዕና ከዓ ድቃስ ከዓ እያ። ክንሕፀብ ከለና ከዓ ሪጋና ከዓ ከምኣ እያ። እቲ ክዳውንትና ፊስቶ ምስ ተጠጠቐ ብቐዳማይ ተኸዲንካዮ ነበርካ ኣነ ክደኖ፣ እዚኣ ብቐዳማይ ዝሓለፈ ሰሙን ናተይ ነይራ ንብል። ረቡዕ ረቡዕ ኢና ንሕፀብ። ዋላ ክዳውንቲ ይብልና ናትና መደቀስ ናትና ገለ ጥራይ ፍቕሪ ፍቕሪ ሲ ሓደ ሰብ እንድሕር ኣብ ክላስ ኮፍ ብል ምስኡ፣ ኣብ መኣዲ ኮፍ ብል ምስኡ፣ ምስኡ ዝድቅስ እንድሕር ኮይነ ከምዚ ወድን ጓልን ገለ ዝበሃል ኣይ በቃ በታ መኣድኻ ተሪልካ ምስ ስታይ ተሓፂብካ ኣብታ መደቀሲትካ ተሲእካ ከዓ ተሪልካ ንትምህርቲ ክትከይድ ከዓ ነታ መስርዕካ ብኸምኣ እዮም ብሕፋ እንድሕር ኢልካስ እንታይ ክሰ መኣዲ በብሪጋ ንፈልጦ ኢና። ትማሊ ንስኻ ኣምፂኻ ነርካ፣ ድሓር ንስኻ ኣምፂኻ፣ ካብ ርሕቕ ዝበለ ቦታ ኢኻ ተምፅኦ፣ ኣብኣ ከቢብና ንፀንሖ፣ እቲ መኣዲ ደምፅእ ተሰኪምልና መፅእ ገለ ገለ ምሕፃብ ከዓ ከምዚ ዝበልካዮ ምክንያቱ ክዳውንትና ኢና ቅድም ነውፅኦ፣ እሱ እዩ ክሕፀብ፣ እሱ ተሓፂቡ ክሳብ ዝነቅፅካ ንሕና ንሕፀብ ማለት። ሕጂ ናይ ምንጥብጣብ ከዓ በቢመኣድኻ በቢ ክስታይካ ኣሎ፣ እቶም ደንጠብጥቡ ካባኻ እዮም። ሕጂ እቲ ዘንጠብጥብ ሕጂ ቁሩብ ኣብኡ ክስታይ ተኾነ ደሓን ጥለቕ ኣይትበሉ። ኣራይ። እምበር ከምኡ። ኤልሳ ኣብ ናይ ስነ ጥበብ ስራሕሲ ብዙሕ ሰሪሕኪ፣ ኩሉ ከምዚ ንብሎ ከ ኣሎ፣ ውላደ እዩ ገለ ኩሉ ፍቅሮ እየ ገለ ደሓን ንሱ ለሚድና ረብሪብና እንዲ። ሕጂ ግን እዚኣስ እንኳዕ ሰራሕክዋ ትብልያ ስራሕሲ ኣየነይቲ እያ? እወ እንት ዝበልካዮ እዩ። ኩሉ መቸም ክሳይ ኢልካ እንዲኻ ትሰርሖ፣ ዋላ እቶም ደረስቲ እውን ነቶም ደረስቲ እንዲኻ ተድንቆ። ኖ ኖ፣ ነቶም ደረስቲ ኢኻ ተድንቆ ኣብ ሂወትካ ኣብ ክስታይ ክኣትዩ ገለ እተን ዝሰራሕካየን። ግን ኣነ ኢታይ ጀንበር ትብል ናይ መድረክ ድራማ፣ ናይ መድረክ ዓይነት እያ፣ ከምዚ ናይ መድረክን ዶኩመንታርን ገይራ ዝተሰርሐት ናይ ድግሳ እያ፣ ሓቀኛ ዛንታ። እሳ ብጣዕሚ እያ ክሳይ ትገብረኒ፣ ትምስጠኒ ማለት እዩ። እንኳዕ ሰራሕክዋ። ናተይ ከዓ ናትካ እንድሕር ኮይኑ ትበሃል ምሽ ኣብ መውስኦ ባላ ናትክ እንድሕር ኮይኑ ክትበል እዮም ናትክ ገለ ናተይ ስለ ዝኾነት እያ እምበር ተሰሪሓ ነይራ ብፊልም፣ ሓቀኛ ዛንታ እንድያ። ሕጂ እቲ ዘንታው ኣሎ ኣብቶም መስርዕ ተሪፉ ነቲ ስዉእ ደሃዩ ክገብር ገለ ድሓር ህዝብና እዩ ረኪቦ፣ ህዝቢ ድግሳ ገለ ገለ እንድያ ትብል እታ ዛንታ። ሕጂ ዛንታ ነጊሩሲ ድሓር እታ ታሪክ ሕጂ እቲ ናይ ደረስቲ ክስታይ ታሽሙ ከየብል እቲ ክስታይሲ ቅሬታ ገይሩ መስለኒ ርእይቶ ሂቡ። እቲ ምስ ተሰርሐት ተወዲኣ ድግሳ ከይዶም ሰሪሖማ ገለ መለ ገለ ተጠውይዎ መስለኒ እቲ ክስታይ፣ እቲ ታሪክ ከምኡ ይኮነትን ነይራ ገለ ኢሉ ርእይቶ ሂቡሲ ሕጂ ብካልእ ኣገባብ ከዓ ሜልሳ ክስራሕ ክድገም ነቲ ናቱ ልክዕ ከምቲ ዝነበረ ካልኣይ ምስ ተሰርሐት ማለት እዩ። ሕጂ ኣብታ ቀዳመይቲ ይነበርኩም፣ ኣብታ ካልኣይቲ ግን ንፅገ ጓላ ኮይነ፣ እታ ኢታይ ጀንበር ፅገ እያ። እታ ዛንታ ከዓኒ 10 ዓመት ዝገበረ ሬሳ ናይ ተጋዳላይ ኣብቲ ናይ ቤተክርስትያን ናይ ድግሳ ከምዚ ኩናት ምስ ተገብረ ከምዚ ናይ ደባይ ክሳይ ተወጊኡ ተርፍ ማለት እዩ። ምስ ተወግአ ሕጂ ሓንቲ ኢታይ እያ ክሳይ ገይራ ተወስዶ ንገዝኣ ብውግኡ ከሎ እያ። ጎበዝ እዩ ገለ ጎቲታ ክሳይ ገይራ ገለ ረኣየካ። ሕጂ እሳ ምስ ክስታይ ምስ ኮነ ድሓር ኣብ ገዝኣ ይስዋኣ ማለት እዩ። እጃ ኣነ ብጣዕሚ ከምዚ በቃ ዋላ ሕጂ ከማን ክስታይ ከብላ ከለኹ እቲ ተጋዳላይ እቲ ክስዋእ ከሎ እታ ሰበይቲ ሕጂ ኢታይ እያ። ሰበይቲ ወደውን ሲ ኢታይ ናይ ቤተክርስትያን ሰብ እቲ ክስዋእ ከሎ እዛ ኣዴኻስ ትህሉ ዶ ትኸውን? ሕጅስ እንታይ ትብል ትህሉ? ልክዕ እታ ሂወትካ ክትሓልፍ ኮላ እቲ ገለ እቲ ገለ እንዳበለት እያ ክስታይ ተብሎ። ደሓር ምስ ተሰውአ ከዓኒ ቤተክርስትያን ምኻድ ገዲፋ ኢታይ ኣብ ንእዲ ቀቢራ ትዕጥቁን ገለመለን ናብ ክስታይ ገይራ እያ። ድሕሪ ናፅነት እሳ ሕጂ ቅድሚ ናፅነት እያ መይታታ ኢታይ። ንጓላ ግን ኣብ ኣስመራ ነይራታ በዓልቲ ሓዳር፣ ንዓኣ ኣፈርክቡ ፀውዑለይ ንጓለይ ዝላበዋ ኣለኒ። እዋ እንታይ ንጓልኪ እንታይ ኢኺ ኮንኪ ቤተክርስትያን ከ ፀሎት ክስታይ ደይ ትገብሪ ዘለኺ ገለመለ ገለ ኢሎም እዮም እቲ ህዝቢ መመፂኡ። ሽዑ በቃ ደሓን እየ ክስታይ ገለ ኢላ ኣይተእትዎም እያ እቲ ክስታይ ከይከውን ኢላ፣ ዋላ እቲ ተወጊኡ ከሎ ዋላ እቲ ምስ ሞተ። ብኸምኣ መሬት ክስታይ ገይራታ ማለት እዩ። ድሓር ንጓላ ከሕፅረልኩም ክስታይ ትገብራ ማለት እዩ። ትመፅእ ኣፈርክቡ ትመፅእ ማለት እዩ ጓላ። ምስ መፀት ሓደ ለበዋ ኣለኒ ገለ ኢላ ክንዲ ሕጂ ንካሊእ ኢኻ ትፅበ ከምዚ ናይ ካልእ ናይ ክልቲኤን ክስታይ ደሎ። እሳ ግን ከምዚኣ ከምዚኣ ኢሉ ሬሳ ኣሎ ብዚ ሽዑ እቲ ድራማ ክቀራረብ እቲ ስምዒት ንጓላ ክትነግራ ከላ ነቲ ሬሳ እንታይ ክትብልኒ ደለኺ ገለ ኢላ ክትፅለል እያ ትደሊ። ዋላ እሳ ክትነግራ ከላ እቲ ብኽያት ንበይነይ የልቂሰሉ እስኪ ንዕ ንቡር ክስታይ ገለ ኢሉ ገለ ኢላ ብጣዕሚ እዩ ኣብኡ ክስታይ ዝገብረካ ማለት እዩ። ደሓር ንጓላ ነጊራታ ድሕሪ ናፅነት ከዓኒ ኩሉ እቲ ድራሻ እያ ትነግራ። ከምዚኣ ድበሃሉ ከምዚ ከምዚ ዝበለ ፐርከሱ ውጉእ ከሎ ነግራ ነይሩ እዩ። መስርዕና ከምዚ ኢልና ወዲ ተኻሊ ከምዚ ዝበሃል ክስታይ ከምዚ ኢሉ ከምዚ ከምዚ ኢሉ ምእንቲ ተተሰዋእኩስ እቲ ዛንታ ብመገዳ ክሓልፍ እሳ ከዓ ኩላ ንጓላ ነጊራታ። እታ ጓላ ከዓኒ ድሕሪ 10 ዓመት ኣብ ንእዲ ናይ ኢታይ ጀንበር ተቐቢሩ ነይሩ እቲ ጅግና ናብቶም ናቱ ኣሃዱ ማለት እዩ። በቲ ኢታይ ጀንበር ዘፅናሓቶ ክስታይ እታ ጓላ ነቲ ሬሳ ረኪባት። ሕጂ እዚኣ እታ ትስሕበኒ። Thank you, thank you. Actually ካልእ ኣዘኪርክኒ እምበር ኣነ እኳ ካልእ እንዲ ክሓሚ ፀኒሐ። ኣይዞኽቶም ክንደ እታ ኣደ እየ ክሓሚ ፀኒሐ። እታ ኣደ ኸ እወ እዩ እንዲ ግን እቲ ናይ መድረክ ገለ ስለ ዝበልካኒ ብጣዕሚ ሓሳብ ትገብር። እታ ኣደ ክትስራሕ ኮላ መቸም ምስ በዓል ኢሳያስ ፀጋይ ዕድለኛታት ኢኹም። ንሕናስ ምስ ዓበናስ ንሰርሕ ዶ ንኸውን ንብል ነርና፣ ግን ከምዚ ብዙሕ ክሰርሓልና እንዳተፀበናዮ ተኾሊፉ። ከመይ ነይሩ ናብታ ስራሕ ኣተኣታትዋኺ? እወ ኢሳያስ እዩ ክስታይ ጌርና፣ ኢሳያስ እዩ ካስት ጌርና። ናይ ደቂ ኣንስትዮ ናይ ሃማደኤ መበል 20 ዓመት እዩ ነይሩ በዓለን ብምኽንያት ከምኡ እያ ተፀሪዓ። ስራሕ ከዓኒ በቃ በዓል ኢሳያስ ደሪሶሞ ንኣና ከዓ እቲ ባህላዊ ጉዳያት ኢና ካስት ገይሮምና ከድና። እቲ ስራሕ ናይ ስራሕ ክስታይ ግን ብጣዕሚ ብጣዕሚ ፅቡቅ ነይሩ። ከምዚ ኣነስ ዳርጋ ምሻሎ ከምቲ ዝበልኩኻ ድሕሪ ሽዑታት እቲ ምጅማር ናይ ክስታይ ብዙሕ ስለ ዘይሰራሕኩ ሓድሽ እዩ ነይሩ። ካብታ ትሕብነኒ ስራሕ እያ ከዓ ፍትውቲ እያ። ኣብ ኣውሊዕ ፀሩ ከይድና ኢና ሰሪሕናዮ። ልክዕ ኣብቲ ቦታታት ሓቀኛ ዛንታ እያ እሳ ከዓ። እሳ ከዓ ሓቀኛ ዛንታ እያ። ኣነ ካብኡ ናብኡ ስውእ ዝተጋዳላይ ትሰዋውኡ እቲ ኢታይ ጀንበር ዝገበረቶ ክስታይ ገለ ገለ ክስታይ ገይርኒ እየ እምበር እዛ ታደ እውን ሓቀኛ ዛንታ እያ። ኣደይ ቅዱሳን ስጋዕ ሕጂ ኣብ ታሽሙ ክስታይ ኣለዎም ምስ ነጭ ዝኾነ ሓቀኛ ዛንታ እያ። ኤርትራዊት ፊልም እያ ንዓይ ማለት ከምዚ ንኤርትራዊት ኣደ እወ ትውክል። ቶታል ዋላሲ ዋላ ሓቀኛ ዛንታ እዩ ከይበልካስ ብዙሕ ነገር እያ ትገልፅ። ሶ ትምኒት ኢኺ። ከመይ እያ ነይራ ትምኒት? እዋ ትምኒት ዳ ሓርበኛ እዚ ክስታይ ተትኾን ከምኣ ምኾነት ነይራ። ነቲ ሓወይ ከኣበለሉ እምበረይ እሳስ ከይተፀርበት ተፀርበት እያ ነይራ ትምኒት። ናሱ እያ ግን ሶዳን ተዋፅኦ እያ ነይራ። ትስታይሲ ነዲኣስ ክስታይ ኣይገበረታን። እስቲ ዲኣ በይና ምዕባያስ ዕቤታስ ትላበስ ነይራ እያ። ናይ ኣዲኣ ኣሰርሲ ትኽተል ነይራ እያ። ትምኒት ንፍዕቲ እያ ነይራ። እቲ ወዲ ሓውና እውን ደሓር ክስታይ ኮይኑ እንዲ ግን ግዜ ወሲዱ እዩ። ኣሸጊርዋ እዩ። እሱ የሐጉሰኒ። By the way ኣብ ናይ ኢሳያስ ፀጋይ ስራሓት ሲ ንሕብረተሰብ ሲ የምፅኦ። እወ ከምዚ ሳምታይምስ ኣይትፅልኡና ማለት እዩ። እዚ ማለት ታሪክ ሲ ታሪክ በዓል ታሪክ ከሎ ይንገርኒ እዩ ይበሃል። ምሻሉ ፀፅቡቁ ክትነግር ጥራይ ትደሊ። ኢሳያስ ፀጋይ ግን ኣብ ስርሑ የምፅኣ፣ ሃገር እዩ ደምፅኣ። ገለ ዋላ ኣብ ትማሊ ሲ እቲ ናይ ዝነበረ ናይ ተጋደልቲ ዋላ ንዑ ክንደይ ነቐፌታ ኣምፂእሉ ግን እቲ ሓቂ ህይወት ከምፅእ ይፍትን ምንባሩ ታደ ንዓይ ፍሉይ ነገር ኣለዋ። ደጋጊምካ ርኢኸያ ፀግባ ዘይትኽእል ፊልም ብዙሕ ነገር ኣለዋ እሞ ሶብኣ ምስታፍ ከንዓይ በቃ ዓብ ነገር ኮይኑ ይስማዓኒ። ዋላ ንዓይ ብጣዕሚ ታደ ብጣዕሚ። ሕጂ ካብ ኤርትራ ካብ ትወፅእ ክንደይ ኮይኑ ኣሎ? እዋይ ኣይትፀብፅቦ እስኪ በጃ ሕጂ በለኒ ምእንታይ ነዊሕ ኮይኑ ግን ኣብዚ ምስ መፃኽስ ፊልም ስለ ሰሪሕክ ዘለኽሲ ኣብ መንጎ እቲ ኣብ ኤርትራ ሰሪሕኪ ዝወፃእክሉን ስጋብ እዚ ሕጅን ዘሎ ግዜ እየ። እወ፣ ነዊሕ ማለትሲ ሓሚመ ነይረ፣ ሚሰ ናይ ውላድን ገለ መለን። እዛ ናይ ሱዙኒኖ ጥራይ ኣብዚኣ ኣብዚ ዓዲ ሰሪሐ። እዛ ናይ ሱዙኒኖ እሳ ጥራይ ፊልም እምበር ካልእሲ ክስታይ ክትብሎ ይትኽእል ኢኻ። ኣብ ሱዳን ነይረ ሕፅር ሕፅር ዝበለ ከምዚ ስኢልካ ነቲ ኣርት ስለ ዝኾነ ብኩሉ ዋላ ኣድቨርታይዝ ድዩ ዋላ ኣብ ገለ ተዓዲምካ ምድራፍ ድዩ ዋላ መርዓ ክስታ ገለስ እሱኢታት ኢኻ ነቲ ስራሕ ትብሎ እምበር ከምዚ ዕትብ ዝበለ ስራሕሲ እዛ ናይ ሱዙኒኖ ኣብዚኣ መፂኡ ዝሰርዓ ኣብኣ እየ ሰሪሐ ማለት እዩ ካብ ዝወፅእ ካብ ኤርትራ። ከመይ ፀኒሕክሞ ፊልም? እዋ ካብቲ ትገድፍዮ ቀይርኩሞ። ተቐይሩ ኣሰራርሓ ደኣ ተቐይሩ። ኣፀቢቕናዮ ዲና? እወ፣ ማለትሲ ዋላ ከምኡ ኢሉ ከሎ ከምኡ ክሰርሑ ምኽኣልኩም እውን ክእለት እዩ እየ ድብል ኣነ። ሓደ ሰብ ዳይረክተር ድዩ ገለ ነጊርካ ንዕኡ ደጊምካ ልክዕ መፂኻ ክሰርሕ ምኽኣል ኣነ ምኽኣል እዩ ኣብየ። ምኽንያቱ ኣነ ድፈልጥ ከም ማይ ሰቲኻ ዋላ ሒዝካ ንዕኡ ክስታይ ምግባር እየ። ኦኬ፣ ክትጋገ ትኽእል ኢኻ እንዳሰራሕካ ከለኻ፣ ገለ ናይ ቴክኒክ ፀገም ገለ መለ ካት እንዳበልካ ክስታይ እንዳበልካ በቲ ናይ ፊልም ስራሕ ንዕኡ እውን ከነሕፅሮ እንዳደለናስ እንዳንበበ ነጊርካ እሳ በርቲዓትኒ ሓቂ ተሓይሽ። ማስ ዋላ ኣነ ይግበራ ምሳይ ዝሰርሕ ዘሎ እንድሕር ከምኡ ገይሩስ ትፅሎ ኢኻ። ኣብ መጨረሽታ ኣነን ሳሮንን ሲ ተሸጊርና በቃ ደንጊፅና እዮም በቃ ቆልዓ ገዲፍና እቲ ሰዓታት ነዊሕና ገለ ፖዝ ጌርክን ናትክን ፖዝ እንዳገበርክን ተተዛሪብክን ተዋሲእክን ኪዳ ኢልና ብክስታይ ዝገበርናዮ ነገር ነይሩ። ምክንያቱ ኣብ መፅናዕትን ኣብ ቆፀራን ሲ ልዕሊ ብዙሕ ነገር ተቐይሩ ፀኒሕኒ። ኣነ ከዓ ከም ቀደመይ ኣሎ ኢለ ፖርሽን ኣቐዲመ ተዋሂበ ዛንታ ፈሊጠ እታ ክስታይ ፈትየያ ገለ መለ ኢለ ኣብዛ ልምምድ ሲ ንየለ መምህር ወርሒ ምልእቲ ምስቶም መዋስእተይ ከይተራኸብኩ ኣብ ስእሊ ኣትየ። ኣብታ ስእሊ ከዓ ዝረኸብናዮ ባዕልና ኢና ንፈልጣ። ሕጅስ ያስ ሓደራኹም ሓደራ ብሰማይን መሬትን ማለት ሕጂ ኣባል ኣነ ፀገም ኣለና እንዶ ስራሕ ምስ ኣተኻ ድንጉ ክእል ከየፅንዐ ክእል ክሳይ ክእል ግን ቴክኒካዊ ከምዚ ኣሸጊሩ ነቲ ስራሕ ማዕረ ዋይ ድሕሪ ሕጂ ኣይሰርሕን እየ ክሳብ ዝብል እየ ኮይነ። ምክንያቱ ኣብታ ገዛ ዝኾንኩዋ ደቀይን ገለ መለንሲ ፈልጣ እየ ኣቐዲመ መፅእ ኣፅኒዐ ከይድ ምእንቲ ክሰልጠኒ ኢለስ ከምኡ እየ ገይረ። ግን ድንጊ ሰዓታት ክሳይ ይኸውን ኣብቲ ስራሕ ትድንጊ እቲ መዋስእትኻ ከየፅንዖ ፀኒሑ ክስታይ ይኸውን ገለ መለ ገለ። ሕጂ ብከምኣ ኣብኣስ ክንሰርሕ እንዲና መቸም ክንገድፎ ኢና ኣይንብልን ኢና። ኣብ መፅናዕትን ኣብዚ ነቲ ተዋሃበካ ክስታይ ኣፅኒዕካ ክስታይን ሲ ንዑስ ክስታ ክንገብሮ ኣለና። እዛ ፓፓጋሎ ትበሃል ሲ ክስታ ክንገብራ ኣለና፣ ክነጥፋ ኣለና። ነበረት ነበረት ከምኡ ነይራ ኢልናስ ከነዘንትዋ ማብቃዓን። ከምዚ ዝበለታ ፍሉይ ክእለት እንዲ ደድልያ። ዋ። ከመይ ዳ መሲልኩም? ዊዝኢን ሰከንድስ ሲ እዮም ዘምፅዎ ማለት እዩ። ከምዚ ገለ ኢሎም ክዋስኡ ፀንሑ ምሽ ትጠፍኦም ተልካኒ ንገረኒ እስኪ ብሃበኒ እስኪ ገለ እዮም ድብሉ ይሕልዋ ነታ። ፍልይቲ ክእለት እያ መቸም ከም ዝበለታ ታሪክ ትኾነላ ግዜ የምፃልና። ግን ብዘይ ቀልዓለም ሲ እቲ ተራኺብካ ትሬን ምግባር ሞ ይትረፍ ይትረፍ ግን ዝተዋሃበካ ምፅናዕ ሲ እንታይ እዩ ሽግሩ? እስከ ግስፅ ኣብሊ ከም ዓባይ ሓፍትና ኣጆኺ ትፍርሒ። ኣይትብለኒ እዞም ንኣሽቱ ኣነ ምስ ንኣሽቱ ምበኣስ ኣይፈቱን እየ። በርከስ እስኹም ኢኹም ኮረይቲ እዮም። ኖ ኖ ኮረይቲ ኮይኖም ዘይኮንኩስ እሶም እዮም ኩሉ ነገር እየ። እሶም ጥራይ ሲ ርድኦም እንድዩ ደይ ቢዚ ስለ ዝኾኑ እዮም በትን በትን እምበር ርድኦም እንድዩ ፍቅሪ እንድዩ ኩሉ ነገር ክስታይ ዘብሎም ዘሎ እምበር እንታይ ደለዎ እዩ ዓስቢ ደኣ እንታይ ደለዎ እዩ ፍቅሪ እንድዩ ራኺብና ደሎ። ምናልባት ከዓ ብሕጂ ከዓ እስኪ እንተኸሰብና ወይ ገለ ተመፀና ዘለና ግዜና እምበር ፍቅሪ ደስጋ ሕጂ። ስለዚስ ኩሉ ነገር ርድኦም ስለ ዝኾነ እዚ ምዕዶ ክገዝኦ ገለ ይገድፍዎ ኢና። ንሕና ኣፅኒዕና መፂና ክስታይ ምስ ኣበልናዮም ከነደንግፆም ኢና። Thank you, thank you። ናይ መወዳእታ ኣብ ድራር ጥበባት እዩ ኣራኺብና ዘሎ ኣብ ካምፓላ ጀሚርናዮ ዘለና መደብ። ንስኺ ድማ በዚ ዓይነት መደባት ሓሊፍኪ ኢኺ ኣብ ኤርትራ እሞ እንታይ ኣዘኻኺርኪ ማለት እንታይ ከትብልና ከም ለበዋ ማለት እዩ መወዳእታ? ብጣዕሚ ትዕላል ጥበባት ከምኡ ምስ በልኩሞስ ከምኡ ብቴሌፎን ምስ ነገሩኒ ከምኡ ኢሎምስ ብጣዕሚ ናበይ እየ ተመሊሰ ናብ ካዛ። ኩሎም እቶም ንዕኡ ክሳይ ዝገብሩ ነበሩ ሲ። ሕጂ ንሕናስ ሽዑስ ከምዚ ተፀዊዕና ክሳይ ኮንካ ገለመለ ዋላ እቲ ትርጉሙ መቐረቱ ገለኻን ኣይርዳእናን እዩ ነይሩ ሽዑ፣ ሓቂ እዩ፣ ምስለት ኣይነበረናን። ከመይ ድበሉ ደረስቲ፣ ፀሓፍቲ ገለመለ ብሽሞም ጥራይ ንፈልጦም ሲ ኣብኡ ካብ ጅቦኦም ድሓር ኢና ከማን ፈሊጥናዮ። እቲ ደው ምስ በለ ኢና ክንደይ መስዋእቲ ክፈሎ ነይሩ ፈሊጥና። ንኸይድ ጥራይ ፀዊዕና ክንራኸብ ኢልና ሳይ ነብል እቲ ግጥምታቶም ንሰምዕ ከም ዝተሳተፍትስ ኣይኮንናን ነርና፣ ግን ከም ኣርቲስት ተዓዲምና ኣብኡ ክሳይ ነብል ገለስ እቲ ክብደቱስ ኣይርዳእናን እዩ ነይሩ። ሕጂ ግን ብሱላት ስለ ዝኾንኩም፣ ምሁራት ስለ ዝኾንኩም፣ ብዙሕ ፊልምታት ስለ ዝሰራሕኩም እዚ ኣኪብና ዘሎ ነገር ከቢድ ምዃኑ ከርድኣኩም ኣለዎ። ሽዑ ግን እሳቶም እቶም ዝፈልጥዎ ፈሊጦም እዮም፣ ዋላ ክንደይ ነገር እዮም ዝኸፍልሉ ነይሮም። ማዕረቲ ሻሂ ፓስተ ገለመለ ገለ ክዕድሉና እሳቶም ከዓ እቶም ከመይ ድበሉ ደረስቲ ማዕረስ ንዕኢታት ክስታይ ክገብሩ ገለመለ ኣይርዳእና። ንሕና ስሒቕና ክስታይ ጌርና ገለመለ ኢልና ጥራይ ክንመራኸብ ኢና ንሓስቦ ነርና። እሳቶም ግን እቲ ምትእኽኻብ፣ እቲ ምርኻብ፣ እቲ ኢሂን ሚሂን ምባል፣ ዋላ ሃለዋት ምፍላጥ እውን ኣበይ ኣለኻ እንታይ ኣለኻ ገለመለሲ ዓብ ነገር ምዃኑ ናይ ብሓቂ ኣነ ብጣዕሚ የድኒቐኩም ነቶም ነዚ ዓይነት ስታይ ዝሓሰብኩም። ንሕና ከዓ እንተጠርነፍ እናበልና ድዩ፣ ተጠፈፍ እንዳበልና ድዩ፣ ተሰዓታት ክስታይ እንዳገበርና ድዩ፣ ቆልዓ ከቕበል እየ፣ ቆልዓ ከቑርስ እየ፣ ገለ ከድርር እየ እንዳበልናስ ኣይትግደፉና ዋላ ተተረፍና ብቴክኒካዊ ፀገም እምበር ናይ ብሓቂ ዓባይ ክስታይ እዚኣ ክትተርፍ ዶ ይብላ እዩ። ነዊሓትና ከማን ሰለስተ ሰሙን ናይ ብሓቂ ኣነ እዚ ከምዚ ኢልካ ክስታይ ተብሎ። ምክንያቱ ስራሓት ክቐርብ እዩ፣ ሓደሽቲ ግጥሚ ድዩ ስታይ ድዩ ገለ ድዩ እንታይ ከቕርብ እየ ክብል ከምኡ ጀሚረ ከማን ካብ ነብሰይ ንላዕሊ። ኣነስ ደርፍታት ኣለኒ ኣብ ክስታይ ዝኾነ ገለ ነቕርብ ነርና ኢና ከምኡ። ሕጂ እቲ ድሓር ብፍላይ እቲ ኣብ ጁኒየር ገለ መለ ገለ ምስ ተቐየረ ኣነ እታ ናይ ካዛ እንድያ ደላትን ትዝታ ንዓይ ክስታ ክገብራ ፀኒሐ እምበር እቲ ናይ በዓል ጁኒየር ብሃማማተ ነበረስ ረኪብናሉ ኢና፣ ንዋሳእ ነርና ኢና እውን ክስታይስ ነቕርብ ነርና ኢና። እዚ ፕሌይባክ ኮይ ጌርናስ ደርፍታትና ገለገለ። ሕጂ ነታ ናይ ካዛ ግን ብጣዕሚ ምስኣ ክስታይ ኣለኒ፣ ንቐፅሎ። ሕጂ እንታይ ከቕርብ እየ? ሕጂስ መዓልቲ ሰሙን ሰሙን ድዩ ሰለስተ ሰሙን ሰሙን ሲ ስቕ ኢልና ናይ ሰብ ሰሚዕኻ ክስታይ ጌርካ ወይ ኣይኮንካን፣ ክንሳተፍ ኢና ኩላትና፣ ነናትናስ ገለ ነገር ክንገብር ኢና። ብደርፊ ድዩ፣ ደርፊ ስለ ዝደለኹ እኮ እየ፣ እንተ ብገለ ድዩ እንተ ገለስ ክንብል ኢና ዘለና ነገር ማለት እዩ። ገለ ሓፀርቲ ክስታይ ጌርኩም ዲኹም ኣብኡ ገለ ከተሳተፍ ገለስ ኣሎ ማለት እዩ። ስለዚ ንሰርሕ ኣለና ማለት እዩ። ናይ ግድን ክስታይ ዘይረኸብናሉ ኣይኮነን። ንሰርሕ እንድሕር ኣለና ከዓ ሓንቲ መዓልቲ ከዓ ገለ ንኩላትና ጠራንፍ ስራሕ ክንሰርሕ ኢና። ኣብ ገገዛና ደደለናዮ ከም መታወኒ ተሸኪዕና ግን መን እዩ ክስታይ ክብለና? ስለዚ እዚኣ ብርክኹም ፅናዕ፣ ሓሳብ ልብኹም ኣስምረልኩም። ኣሜን። ዝረገፅኩሞ ለምለም፣ ዝሰዓብኩሞ ቀለም ግበረልኩም። Thank you. Thank you, thank you. የቐንየለይ፣ የቐንየለይ።